ካብ ስም ኩሉ ስምካ ዝለዓለ፣ ዝበቅዕ የለን ንዓኻ ዝመሰለ። ክሳብ ሕጂ ተኸቢርካ ዘሎኻ፣ ዘለኣለም የለን ዝመስለካ። ሰማያት ሰማያት ክብርኻ ይነግሩ፣ ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ ይግዛልካ። ብዕቤትካ፣ ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር? ሃሌሉያ። ብዕቤትካ ተፈሪሕካ ትነብር። ሃሌሉያ። ካብ ስም ኩሉ ስምካ ዝለዓለ፣ ዝበቅዕ የለን ንዓኻ ዝመሰለ። ክሳብ ሕጂ ተፈሪሕካ ዘሎኻ፣ ንዘለኣለም የልቦን ዝመስለካ። ካብ ስም ኩሉ፣ ካብ ስም ኩሉ ስምካ ዝለዓለ፣ ዝበቅዕ የለን ንዓኻ ዝመሰለ። ክሳብ ሕጂ ተፈሪሕካ ዘሎኻ፣ ንዘለኣለም የልቦን ዝመስለካ። ሰማያት ክብርኻ ይነግሩ፣ ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ። ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር? ንመወዳእታ ተረዲኡና፣ ብዕቤትካ ተፈሪሕካ ትነብር፣ መን እሞ ኣሎ? ኣዚኻ ዓቢ ኣምላኽ፣ ኣዚኻ ዓቢ ኣምላኽ፣ ኣዚኻ ዓቢ ኣምላኽ። ነመስግነካ ኣሎና፣ ንባርኸካ ኣሎና። ክብሪ ኩሉ ንዓኻ ይኹን ንብል ኣሎና። ዓቢ ኢኻ። እግዚኣብሔር ኣምላኽና ነመስግነካ ኣሎና። ነዚ ግዜ እዚ ድማ እግዚኣብሔር ኣምላኸይ ንዓኻ ንህበካ ኣሎና። ብኣይ ንንኡስ ባርያኻ እግዚኣብሔር ኣምላኽ ጌርካ ክትዛረብ ሎም መዓልቲ፣ ኩላትና ድማ ክንሰምዕ ሎሚ ክኾነልና ንጽሊ ኣሎና። ንልብና ክትዛረብ ንልምነካ ኣሎና። ብኢየሱስ ስም ኣሜን፣ ኣሜን፣ ኣሜን። ደሓን ዶ ቀኒኹም? ድቆረስና ደሓን ዶ ሓዲርኩም? ደሓን ዶ ኣለኹም? እግዚኣብሔር ይመስገን። ናይ ሙሴታ ጽቡቕ ገዓት ኣብሊዓቶ ኣላ። ስለዚ ድምፂ ሓፋስ እያ። ዝሓለፈ ዝጀመርክዎ ትምህርቲ ነይሩ። ኣርእስትና ናይ ሎሚ ዓመት እዚኣ እያ። ካብ ኤፌሶን ኢና ዘለና፣ ሓቀይ? ምዕራፍ ክንደይ? 4 ካብ ቁፅሪ፣ ኣታ ድሕሪት ዘለዉ የለውን መስለኒ። ኤፌሶን ምዕራፍ 4 ካብ ቁፅሪ 1 ክሳዕ 3 ኢና ንፅንዕ ዘለና። ዓመት ሙሉእ ክንመሃሮ እተዋህበና ጥቕሲ እዩ። ስለዚ ኣብኣ ኢና ደጋጊምና። ብቐዳማይ ዝሓለፈ ዝጀመርክዎ ብኡ ገይረ ክቕፅል እየ። ምናልባት እግዚኣብሔር ክንዲ ዝሃበና ዕድል ክንድቲ ንበፅሖ ንበፅሕ። ብሓንሳብ ዶ ክነንብባ? ሓደ፣ ክልተ፣ ሰለስተ። ኣይትሓዙለይ፣ ከጥፍኣ እየ። ስለዚ ብቓልና ክንብላ ኢና። ናይ ሓቀ እየ። ቁፅሪ 1 እስከ ንፅንዓ ኢላ። ሓደ፣ ክልተ፣ ሰለስተ እስኪ በልዋ። ደጊም ነቲ ተፀዋዕኹምሉ ፅዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ከመይ እያ ትጠፍእ እዚኣ ይፈልጣን እዛ ክሊከር። ሓግዝኒ፣ ሓግዝኒ። ጽቡቕ። ሓደ፣ ክልተ፣ ሰለስተ። ደጊም። ኣብዚ ኮይንካ ክትሪኦም ከለኻ ገሊኦም ከምዚ ኢሎም ኣለዉ፣ ገሊኦም ከምዚ የንባሃቑ ደሎ መስሉ፣ ገሊኦም ይብሉ ኣለዉ። ፈልጥ ኣለኹ። ሓደ፣ ክልተ፣ ሰለስተ። ደጊም ኣነ ነቲ ተጸዋዕኹምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። እግዚኣብሔር ይመስገን። ኣርእስተይ ናይ ሎም መዓልቲ እታ ድሓለፈ ግዜ ጀመርናያ ኮይና፣ ዕላማ ዘለዎ ጻውዒት ትብል እያ። እዚ ጻውዒት እዚ ብዛዕባ እዛ ጻውዒት ጥራይ ክዛረብ ሎም መዓልቲ ደልየ ዘለኹ። ኣብ ዋይት ሃውስ ትጽውዑ፣ ዋይት ሃውስ እንድሕር ተጸዊዕካ ደለዎ በቃ ተፈሲሕካ ኢኻ ትነብር። ሓቀይ? ሓንሳብ ተተጸዊዕካ በቃ ዕድሜኻ ሙሉእ ኣብ ዋይት ሃውስ ኮ ተጸዊዐ ትብል። ጋቨርነር ናይዚ ቴክሳስ ተድጽዋዓና ጋቨርነር ኮ ይጸዊዕኒ ምበልና። I think ኣብ ኩሉ ዕላልና በቃ ጋቨርነር ጸዋዓኒ በዚ ዓመተ ምህረት ምበልና መስለኒ። ግን ስቕ ኢሎም ከዓ ብዘይ ዕላማ ከዓ ኣይጽውዑኻን እዮም። ንሶም እኳ ብዘይ ዕላማ እንድሕር ዘይጸዊዖም እግዚኣብሔር ኣምላኽ ዓብዪ ዕላማ ኣለዎ ክጽውዖ ከሎ። ሕጂ ዓብዪ ሕቶ ሎሚ ክዛረብ ደልየ ዘለኹ ተጸዊዕኻ ዲኻ እዩ። ግን እዚ ጻውዒት እንድሕር ተጸዊዕካ፣ እዚ ጻውዒት እዚ ዕላማ ኣለዎ። ስለዚ ዕላማ ዘለዎ ጻውዒት በሉለይ፣ በሉለይ ከም ብሓድሽ ዕላማ ዘለዎ ጻውዒት ኢና ክንዛረብ ሎም መዓልቲ። ዝሓለፈ ንእሽተይ ተንኪፈዮ ዝነበርኩ ቁርብ ክትንክፈን ደሊ። ፓራዶክስ ዝበሃል ዝጋጮ ዝመስል ነገር እዩ። ፓራዶክስ ማለት ክልተ ዝጋጮ ነገር ሓቂ ከሎስ ክልቲኡ ዝጋጮ ክመስለካ ክእል። ከምዚ ዘን ኣይሮፕላናት ዝጋጮዋ ዘለዋ ክመስለካ ክእላ እንተ ደኣ ኣብ መሬት ኣለኻ። ካብዚ ኮይንካ ክትሪአን ከለኻ እውይ ተጋጨን ትብል፣ ግን ኣይጋጨዋን እየን። ለካ ኣብ ማእኸለን ዓብዪ ጋጋ ኣሎ። ከምኡ ዝጋጮ ዘሎ ድመስለና ምርዳእ ኣሎ። ኣብ መጽሓፍ ቅዱስ ፓራዶክሲካል ኢሎም ኣቐሚጦሞ ዘለዉ ብዛዕባ ሓንቲ ክልተ ሓሳባት ተዛሪብና ነርና። Arminian and Calvinist ዝኾነ Arminianism and Calvinism ዝብል ኣረኣእያ። ብዛዕባ እዚ ዘይንፈልጦ ክንከውን ኣይደለኹን። ስለዚ እየ ሓንሳብ ክትንክፋ ደልየ። እቶም ናይ መን እዮም ክሓተኩም እዮም እንተ ኣብ ውሽጥና ክኣትወና? መን እዩ እግዚኣብሔር ካብ ሰባት እከለ ኢሉ እዩ ዝጽውዕ ኢሉ ዝኣምን? ካልቪን ድዩ ወይስ ኣርመን? ካልቪን እንታይ ይብል? እግዚኣብሔር ባዕሉ እከለ፣ እከለ፣ እከለ ኢሉ እዩ መሪጹ ደድሕን ደሎ ኢሉ እዩ ዝኣምን ካልቪን። ኣርሚንያን ከ እንታይ ይብል? ጻውዒት ንኹሉ እዩ። መን እዩ ዝውስን? እቲ ሰብ እዩ ዝውስን እዩ ዝብል። እንድሕር ከምዚ ኮይኑ እቲ ጸጋ ንስኻ፣ ንስኻ ክብል ከሎ ይብል ካልቪን፣ ኖ ክብል ዝኽእል ሰብ የልቦን። ሬዚስት ክትገብሮ ትኽእል ኣይኮነን። በቃ ኢሬዚስትብል እዩ። ኖ ክትብል ኣይትኽእልን ኢኻ፣ ምክንያቱ ጸዋዒ ኣምላኽ ይብል። እቲ ሓደ ግና ኖ ክትብል ትኽእል ኢኻ ይብል ኣሎ ማለት እዩ። ገሊኡ ኖ ኢሉ ኣሎ። ሓንሳብ ተጸዊዕካ እንተ ደኣ ኮይንካ ድማ እቲ ተጸዋዕኻሉ ንዘለኣለም እዩ። ምክንያቱ እቲ ናቱ ጻውዒት ንዘለኣለም እዩ ይብል። መን? ኣታ በሉ እንዶ መን? ምእንቲ ክርድኣና ኢለ ካልቪን ከምኡ እዩ ዝብል። እቲ ሓደ ግን ነቲ ድሓዝካዮ እምነት ከተጥፍኦን እንድሕር ዘይኣሚንካ፣ ስለዚ ኢኻ እምነትካ ትሰርሓሉ ኢሉ ድሓስብ። እዚአን ክልተ እየን። ስለዚ እግዚኣብሔር ድዩ ድጽውዕ ወይስ ንኹሉ ይጸውዕ እሞ እግዚኣብሔር ሰብ እዩ ዝምልስ እያ ትሕቶ። ሒዝኩማ? ኣብቲ መጀመርያ ግን ነቲ ተጸዋዕኩምሉ ጽዋዓ ኣብዚኣ ናይ መን ትመስል? ናይ ካልቪን ዶ ትመስል? ናይ ኣርመን? ሪኹም? I think ተጸዋዕኩምሉ ክልቲኤን ኣለዋ። መን ምዃንኩም እየ ዝሰምዕ ዘለኹ? ገሊኹም ኣርሚንያን ኢኹም፣ ገሊኹም ካልቪን ኢኹም። ኣነ ካልቪኒስት ኣይ ነገር ድኣምን እንድሕር ኢልካ ጸገም ይብልካን ጌጋ እኮ ይኾነን። ምክንያቱ ክልቲኤን ሓቂ እየን፣ ግን ድጋጭዋ ዘለዋ መስላ። ሒዝኩምኒ? ዝገርም እዩ፣ እዚ ሓሳብ እዚ ኣብ ሓንቲ ምዕራፍ ናይ መጽሓፍ ቅዱስ እኳ ናይ ክልቲኦም ኣረኣእያ ተቐሚጡ ትሪኦ ኢኻ። ሓደ ጸሓፊ፣ ዋ፣ ኣብ ሓንቲ ምዕራፍ፣ ዮሃንስ ሕጂ ሲ ኣብ ሓንቲ ምዕራፍ ውስ ካልቪን ጸንሕ ሞ ኣርሚንያን፣ ካልቪን፣ ዋ፣ ኣበይኻ መርገጽካ ትብሎ? መርገጸይ ክልቲኡ እዩ ይብለካ። ተሰሎንቄ ከምኡ ኣሎ፣ ጳውሎስ ክጽሕፎ ከሎ፣ ሮሜ ክጽሕፎ ከሎ፣ ከምኡ ኣብ ገሊኡ ግን ትር ዝበለ ኣሎ። ስለዚ ብዝኾነ ክልቲ ኣርሚንያን ኤን ካልቪን ኣሎ። እቲ ኣርሚንያን ነጻ ፍቓድ ኣሎ ይብል፣ እቲ ሓደ ካልቪን ግን ሰብ ሙት እዩ፣ ክመርጽ እውን ኣይክእልን እዩ ይብል። ኣብቲ ኣርሚንያን ሕርየት ዝበሃል የልቦን ይብል፣ እቲ ግን ሕርየት ኣሎ ይብል። ሕድገት ሓጢኣት ንኹሉ ሰብ እዩ ይብል እቲ ኣርሚንያን። ተቐበሎ ጥራይ ይቅበሎ ክብል ከሎ፣ ካልቪን ከዓ ኖ፣ እቲ ነቶም ዝተመርጹ እዩ። ክትቃወሞ ትኽእል ጸጋ እዩ ይብል ኣርሚንያን። ኖ ክብል ይኽእል እየ፣ ፍቓድ ናተይ ኣለኒ ይብል። ካልቪን ከዓ ብፍጹም ይብል። ኣብቲ ሓደ ሽዑ ብእምነት ክሕሎ ኣየድሊ ይብል እቲ ኣርሚንያን፣ ተዘይሓሊኻዮ ተጥፍኦ ይብል። ካልቪን ከዓ ኢተርናል ሴኩሪቲ ትብል እሳ ኣዝያ ወሳኒት ነገር፣ ሓንሳብ ንድሕር ድሒንካ ሙሉእ ውሕስነት ኣሎካ ይብል። ሕጂ ኣበይናይ እዚ ክልቲኡ ግና ድጋጮ ይመስል ኣይጋጮን እዩ ኢለ ትብል ዘለኹ። ድፍቶኒ እንታይ እዚ ስእሊ እዚ ንዓይ ስእሊ ብጣዕሚ እዩ ዝገልጸለይ። እዚ ሰብ እዚ ቅድም ቴሌፎን ከይተሰርሐ ከሎ ዝክር ኢኹም ወይ ንሕና ቆልዑ ከለና፣ ናይ ሉቺዶ ጌርካ ከምዚኣ በቲ ትሰምዕ ምሽ ይተሓላለፍ ነይሩ። ከምኡ ዓይነት እያ ትመስል እዚኣ። እቲ ሰብ እዚ ይሰምዕ እዩ ዘሎ ብገጅፍ እዝኒ ገይሩ። ካብ መን ክሰምዕ? ካብ እግዚኣብሔር። እቲ ፃውዒት ክትሰምዖ ኣለዎ። ሰብ ነቲ ፃውዒት ክሰምዖ ኣለዎ። ካልቪን ይኹን ኣርሚንያን ይኹን ግን ዝሰምዕ ሰብ ኣሎ። እምበኣር ጥቕስታት ክነግረኩም እየ። ሰለስተ ጥቕስታት ምእንቲ መእተዊ ክኾነና ዝሓለፈ ዘይረኣናየን ብሓንሳብ ተንብቡለይ። ሓደ፣ ክልተ፣ ሰለስተ። ከምቲ እትፈልጥዎ ነቲ ንመንግስቱን ክብሩን ዝጸዋዕኩም ኣምላኽ ብቑዓት ኮይንኩም ክትመላለሱን ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ዕላማ ኣለዎ። እቲ ፃውዒት ዕላማ ኣለዎ። ነዚ ፃውዒት እዚ ክዛረብ ከሎ ኣብ ተሰሎንቄ ልክዕ ከምታ ንሕና ነጽንዓ ዘለና ነቲ ተጸዋዕኩምሉ ጽዋዓ እንታይ ክትኮኑ እዩ ድብል ኤፌሶን? ብቑዓት። ኣብዚኣ ድማ ልክዕ ከምኡ ኢልዎ። ነቲ እትጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ። እታ ኣብ ሰማያዊት ደላ ኣብ ተሰሎንቄ ኣላ፣ ኣብ ኤፌሶን ኣላ። እዚ ፃውዒት እዚ ብጣዕሚ ዝገርም ፃውዒት እዩ። ዕላማ ኣለዎ። ነቲ ተጸዋዕካሉ ዕላማ ብቑዕ ክትከውን ከዓ ይግባኣካ። እዚ ፃውዒት እዚ ንምንታይ ከም ተጸዋዕና እቲ ዕላማ እንታይ ትርኢ ኣለኹም ኣብዚ? እቲ ዕላማ እዚ እዩ ዝብል ዘሎ። እንታይ እንታይ ይብለና ኣሎ? ትፈልጥዎ ኢኹም ምሽ? እንታይ እንታይ ክኸውን? ነቲ በሉለይ፣ ነቲ ንምንታይ? ኣታ በሉ እንዶ ሓወልኩም። ንመንግስቱን ክብሩን ይጸዊዕካ። በጃኹም ክትብልዎ ኢኹም። ሓደ፣ ክልተ፣ ሰለስተ። ንምንታይ? ንመንግስቱ፣ ካልኣይ ከዓ ንክብሩ እዩ። What a privilege! እንታይ ዓይነት ብሉጽ እዚ ዓብዪ ኣምላኽ ንዝምረሉ ዝነበርና ይጽዋዓካ እሞ ክጽዋዓካ ከሎ ድማ ንመንግስቱ ክትከውን ንክብሩ ክትከውን ይጸዊዑካ። ነዚ ክትከውን ኢኻ ተጸዊዕካ እሞ ንዕኡ ብቑዕ ኮይንካ ዕለት ዕለት ክትመላለስ ይብል። ስለዚ ምእንቲ ሶም ክመላለሱ ንተሰሎንቄ እንታይ ኢልዎም መሲልኩም? ቀዳማይ ተሰሎንቄ ድገርም እዩ። ኣነ ከም ምንታይ ኮይነ? በሉለይ፣ ከም ምንታይ? ከም ኣቦ ኮይነ። ከምቲ ንሓደ ንውላዱ፣ ረእይዎ እሞ ደቂ ድወለድና፣ ነቲ ንውላዱ ዕለት ዕለት በቃ እናሓሰበ ከመይ ገይሩ እዩ ወደይ ድዓቢ እንዳበለ ዘዕብዮ ክዕቢ ከሎ እንታይ እንታይ ይገብር? ኣቦ እንታይ ይገብር? እቶም ብዛዕባ ኣቦነት ክትመሃር ተኮይንካ እውን ዝከሎ እንታይ እንታይ ትገብር? ኣቦ ተደኣ ኮይንካ ሓደ፣ ክልተ፣ ሰለስተ ይምዕድ፣ የፋጥን፣ ይምስክር። ዋይ፣ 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 ደኺምኩምኒ። ሓደ፣ ክልተ፣ ሰለስተ እንታይ እንታይ ይገብር ኣቦ? ይምዕድ፣ የፋጥን፣ ይምስክር። እንታይ እዩ እዚ ምምስካር፣ ምምዓድ፣ ምፍጣን? ናይ ሓቂ ለካ ነንሕድሕድና ኢና። ኣነሲ ሰኒ ሓፍተይ ምእንቲ ነቲ ተጸዋዓትሉ ጽዋዓ፣ ብቕዕቲ ኮይና ምእንቲ ክትመላለስ ኣነ እንታይ ክገብር ክእል? ክምዕዳ ክእል። እቲ ዘይምዕድ ሓሳዊ እዩ። እቲ ዘይምዕድ ልቢ ኣቦ ዘይብሉ እዩ ድብል ዘሎ። ምኽንያቱ ጌጋ እናረኣኻ ንመዓስ ኢኻ ትምዕድ ግዲ? ጌጋ እንተሎ፣ ክጽብቕ ዝግብኦ ነገር እንተ ደኣ ኣሎ፣ ዘይፈለጠቶ ትገብሮ ነገር እንተ ደኣ ኣለዋ ኢኻ ትምዕድ። ድሓን ድሓን ባዕላ ትፈልጥ እንድሕሪ ኢለ ብቕዕቲ ከይትኸውን ኣየፋጥናን እየ ዘለኹ። ዋው! እንታይ ይገብር ኣለኹ እየ ክብል ደሊ ኣነ። ጳውሎስ ንነፍሲ ወከፍኩም በሉለይ፣ በሉለይ። ንነፍሲ ወከፍኩም እናሓሰብኩ ከምዚ ክሪኦም ከሎሲ ምስ ኣስቴር እንድሕር ሕሊፉ፣ ምስ ትዕግስቲ እንተ ደኣ ሕሊፉ፣ ምስ ተስፋይ እንድሕር ሕሊፉስ እንታይ ይሕልፍ ግዜ? ከፋጥኖም ጥራይ ዝደሊ። ምስ ነፍሲ ወከፎም እንታይ ይገብር? ይምዕዶም፣ የፋጥኖም፣ ይምስክረሎም ድማ። ምእንቲ እንታይ ክኾኑ? ብቑዓት ኮይኖም ክመላለሱ። ከም ኣቦ፣ ልቢ ኣቦ ክህልወካ ዝብል ኣርእስቲ ዝገርም እዩ። ኣቦኻ ኣይቀንኣልካን እዩ። ኣቦኻ ብጣዕሚ እዩ ዝደልየልካ። ኣቦኻ ብጽቡቕ ነገር እዩ ዝሓስበልካ፣ እቲ ጽዑም ኣቦ። ምእንቲ እዚ ኣነ፣ ስለዚ ብቑዓት ኮይኑ ምምላስ እንድዩ ኣርእስቲ ናብ ኤፌሶን፣ ነቲ ጸዋዕናሉ ጽዋዓ ብቑዓት ገብረካ ዝኽእል ሓጋዚ ኣለካ። እዚኣ ናይ ኣርሚንያን ዶ ትመስል ናይ ካልቪን? ደሓን ረእይዋ። ሕጂ ግልብጥ ክትብል እያ። ኣብ ሴም ተሰሎንቄ ሲ ከምዚ ኸኣ ኢሉ። ነንብቦ ብሓንሳብ፣ ሓደ፣ ክልተ፣ ሰለስተ። ኣምላኽ ሰላም ባዕሉ ኸኣ ንኹለንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጽዋዓኩም ዘሎ እሙን እዩ እሞ ንሱ እውን ክገብሮ እዩ። ናይ መን ሓላፍነት ይመስል ኣብዚ? ናይ ኣምላኽ ባዕሉ። ኣምላኽ ባዕሉ ኢሉ። እቲ ኣምላኽ ሰላም ባዕሉ ኢሉ መጀመርያ። እንታይ ኢሉ? ንኹለንትናኹም ይቐድሶ። ሰብ ንሰብ ዓንተቦ ይርኢና። ሓቀይ? እቲ ኣቦ ዝኾነ። እሱ ጥራይ ግን ኣይኮነን። ተወሳኺ ድማ ኣሎ እዚ። ድገርም እዩ። እግዚኣብሔር ባዕሉ ድማ ድሕግዘካ ኣሎ። ኣታ ብጸጉ ጥራይ እዩ። ነቲ ጸጉ ክትቅበሎ ከይትቅበሎ ኣለካ ዶ? ግን ብጸጉ እዩ። ድሓር እንታይ ኢሉ? ምጽኣት የሱስ ክርስቶስ ክኸውን ከሎ ሰለስተ ነገር፣ ሰብ ካብ ሰለስተ ነገር እዩ ተሰሪሑ። እንታይ እንታይ ኢና ኣለዎ ኢሉ? መንፈስኩምን ስጋኹምን ነፍስኹምን እንታይ ክኸውን? ብዘይ መንቅብ። ይከኣል ድዩ? እንተ ዘይከኣል ኣይተጻሕፈን። ክደግሞ እየ። እግዚኣብሔር ዘይከኣል ኣይገብርን እዩ። እንታይ ማለት እየ? ነዚ መንደቕ ድፍእዎ ኣይብለናን እዩ። ከም ዝከኣል እንተ ደኣ ኮይኑ ይድፍእዎ ድብለና። እዚ ድማ ብባዕልኻ ኣይኮነን። እዚ ድማ ብጸጉኡ እዩ። ኣሜን። እዚ ብሓይሉ እዩ። እቲ ናይ ሰላም ኣምላኽ ንሱ እዩ፣ ክገብሮ እዩ። እቲ ዝጸዋዓኩም እንታይ እዩ? በልዎ። እቲ ዝጸዋዓኩም እንታይ እዩ? እሙን እዩ። እዚኣ ሞር ናይ ካልቪን ዓይነት ገጻ ትመስል። ኩላ ነገራ ካልቪኒስት እያ ኣብዚኣ ዘላ። ኣታ ጳውሎስ ኣርሚንያን ዲኻ፣ ሰብ ዲኻ ፋጥነኒ፣ ስኻ ዲኻ ተፋጥነኒ ወይስ ካብ ኣምላኽ እዩ እቲ ምፍጣን? እቲ ዝጸዋዓካ እሙን እዩ። ኣብ ሴም ድሓር ኣብ ካልኣይቲ ተሰሎንቄ፣ እዚኣ ምዕራፍ 5 እንድያ፣ ኣብ ካልኣይቲ ተሰሎንቄ ምዕራፍ 1 እምበኣር እንድሕር ሓቂ ምሳይ እንድሕር ኣለኹም ዓው ኢልኩም እናተረዳእኩም ኣንብብዎ። ሓደ፣ ክልተ፣ ሰለስተ። ከም መጠን ጸጋ ኣምላኽና ጎይታና የሱስ ክርስቶስን ስም ጎይታና የሱስ ክርስቶስ ኣባኻትኩም ምእንቲ ክኸብር፣ ንስኻትኩም እውን ብኡ ክትከብሩ፣ ኣምላኽ ነዛ ጻውዒት እዚኣ ብቑዓት ምእንቲ ክቖጽረኩም፣ ብሓይሉ እውን ኩሉ ሰናይ ስምረትን ግብሪ እምነትን ክፍጽም ብዛዕባኹም ኩሉ ሳዕ ንልምን ኣለና። ክውድእ ከሎ ድማ ንልምን ኣለና ኢሉ። ወይ ጸሎት ከኣ የድልዮ እዩ ንሓውኻ። ስለ ሓውኻ ጸሎት ድማ ይሰርሕ እዩ ድብል ዘሎ። እንታይ ክኸውን ምእንቲ? እቲ ዕላማ ዝተጸዋዕካሉ ምኽንያት እዚ እዩ እዩ ዝብል ዘሎ። ዕላማ ጻውዒትና እዚ እዩ። ኣምላኽ ኣባና ክኸብር፣ ንሕና ኸኣ ኣታ ኣይትብሎ እንዲኸ? ንሕና ኸኣ ብኡ ክንከብር። ከም ብሓድሽ፣ ከም ብሓድሽ እቲ ብጫ ዝገበርክዎ እኮ እዩ። ክልተ እዩ እቲ ዕላማ። እቲ ዕላማ እንታይ እዩ? እቲ ዕላማ ከም መጠን ጸጋ ኣምላኽናን ጎይታና የሱስ ክርስቶስን ሓደ፣ ስም ጎይታና የሱስ ክርስቶስ ኣባና ክኸብር ሓደ፣ ካልኣይ ድማ ንሕና ድማ ብኡ ክንከብር። ነዚ እዩ ተጸዊዕና፣ ነዚ ጽዋዕ እዚ ብቑዓት ክትኮኑ። ንሕና ስሌኹም ንልምን ኣሎና፣ ኩሉ ሳዕ ብዛዕባኹም ኩሉ ሳዕ ንልምን ኣሎና። እግዚኣብሔር ይመስገን። ዝተጸውዑ ሰባት ኣለዉ። እግዚኣብሔር እዩ ድረድእ። ሰባት ድማ ስሊኦም ይድግፍዎም። ድፈትዎ ጥቕሲ ኣብ መሃልየ መሃልይ፣ "ደድሕሬኻ ክንጎይስ ሰሓበኒ" ኢላ። እቲ ሓደ ነቲ ሓደ እንዳጎተተ ዝኸደሉ፣ ናይቲ ሓደ ክብሪ ናብቲ ሓደ ክብሪ እናምጽአ፣ ናብ ክብሪ ጎይታ የሱስ ክርስቶስ ክንከይድ ንፋጠነሉ፣ ብቑዓት ኮይንና ክንመላለስ ነንሕድሕድና ንደጋገፈሉ፣ ንጸላለየሉ ጉዳይ። ኣቤት ልቢ ኣቦ እንተ ድህልወና፣ ናይ ሓውኻ ጽቡቕ ትደሊ እሞ፣ ስለ ሓፍትኻ እናሓሰብካ፣ በቃ ትባርኻ፣ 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 ትጽልየላ፣ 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 ክትፋጠን፣ ክትምዕዳ ትኽእል። እግዚኣብሔር ዕላማ ኣለዎ። ኣሜን። እግዚኣብሔር ዕላማ ኣለዎ ኣብ ህይወትና። ኣብ መጽሓፍ ቅዱስ እምበኣር ገለ ገለ ሰባት ክንጠቅስ ኢና፣ ዘይድፈትዎም ሰባት፣ ገለ ቁሩባት ካብኣቶም ተጸውዑ ኢና፣ ብዕላማ ከም ተጸውዑ እንፈልጦም ሰባት። ኣብ መጽሓፍ ቅዱስ ፍቑር ኣምላኽ እተባህለ፣ ብእንግሊሽ እንተወሓደ ኣርባዕተ ግዜ a friend of God ዝተባህለ ሰብ መን እዩ? ገሊኹም ደኣ ስቕ ኢልኩም። እሺ፣ ድገርም እዩ። እቲ ናይ መጀመርያ ተጸውዐ ድፈትዎ ኣብርሃም እዩ። ኣብርሃም ፍትወይ እዩ ድብሎ፣ በቃ friend of God፣ ፍቁር ኣምላኽ። እንድዒ ኣነ ናይ ልበ ከጽንዖ ከለኹ ነዚ ሰሙን እዚ በቃ ንዑ ከጽንዖ ከለኹ እንታይ ዓይነት በረኸት እዩ ኣምላኽ ሲ ፍቁር ናተይ ክብለካ። እንድዒ ኣብርሃም ፈትየዮ። ሽመይ ክቕይሮ ሓስብ ኣለኹ። ድሓን እስኪ ጥቕሲ ድሓን እዚኣ ጥቕሲ እዚኣ ከምዚ ይብል፣ ኣታ እስራኤል ባርያይ፣ ኣታ ያዕቆብ ዝሓረይኹኻ ዘርኢ ኣብርሃም ፈታውየይ። ርእዮ እሞ ያዕቆብ እንታይ እዩ? ዘርኢ ኣብርሃም እቲ ፈታውየይ። ኣታ ካብ ወሰናት ምድሪ ዘምጻእኩኻ። ካበይ፣ ካበይ፣ ካበይ? ካብ ወሰናት ምድሪ ዘምጻእኩኻ። ኣንብብዎ ቀጽሉ። ካብቲ ኣዝዩ ርሑቕ ጸዊዐ እንታይ ኢልዎ? ባርያ ኢኻ። ኣንብብዎ። ሓረይኹኻ ኣይነዓቕኩኻን ድማ ዝበልኩኻ። ምሳኻ እየ እሞ፣ ከም ብሓድሽ ዓውዶ ትብሉ፣ ምሳኻ እየ እሞ፣ ኣነ ኣምላኽካ እየ እሞ፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክሕዘካ እየ። ኣሕዋተየ፣ እዚ ንኣብርሃም ክጽውዖ ከሎ ኣምላኽ፣ እዚ ጻውዒት ክጽውዖ ከሎ ንዓቢ ዕላማ እዩ ጸዊዕዎ። ክጽውዖ ከሎ ንዘርኡ እዩ ጸዊዕዎ። ክጽውዖ ከሎ ወዱ፣ ወድ ወዱ እናረኣየ ድሕሪኡ ኸይዱ፣ ኸይዱ፣ ኸይዱ ንዓና እናረኣየ ጸዊዕዎ። እዚ ጥቕስታት እዚ ኣብ ውሽጥኻ እትው ክብለካ እሞ ኩሉ ሳዕ ክትዝክሮ ዓቢ በረኸት እዩ። ክንደክም ከለና ጽልምት እዩ ዝብለና። ሽዑ ይኮንካን ጥራይ ትሓስቦ። ኣቐዲምካ ውሽጥኻ እትመልኦ ከምዚ እዩ ድብል፣ ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ፣ በጃኹም ክትብልዎ ኢኹም ከጥፍኦ እየ። ምሳኻ እየ እሞ፣ ኣነ ኣምላኽካ እየ እሞ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እስኺ ንኹሉ ሳዕ ሓቂ እዩ። ንመን ኢልዎ እዚ? ነቲ ያዕቆብ ንወዱ፣ ንባርያ ያዕቆብ እዩ ድብሎ ዘሎ። ንምንታይ? ንስኻ ምኽንያቱ ወዲ እቲ ዝጸዋዕክዎ፣ እቲ ድምፀይ ሰሚዑ ሕራይ ዝበለኒ፣ ካብ ካራን ወፂኡ ንኸነኣን ክኸይድ ድወሰነ፣ ኣብኡ ነርካ ክጽዋዕ ከለኻ እዩ ድብሎ ዘሎ። እግዚኣብሔር ዕላማ ነይሩ ኣይነበሮን? ንኣብርሃም ክጽውዖ ከሎ ነይርዎ ዶ ኣይነበሮን? ነይርዎ ዶ ኣይነበሮን? እግዚኣብሔር ዝገርም ዕላማ እምበር ነይርዎ። ክጽውዕ ከሎ ዕላማ ኣለዎ እግዚኣብሔር። ስለዚ ድማ ነቲ ድምፂ ሰሚዑ ክኸይድ ከሎ ነቲ ፍቁር እንታይ ኢልዎ? ንስኻ ዓርከይ ኢኻ። ጎይታ የሱስ እውን ከምኡ ኢሉና። ኣብ ሓድሽ ኪዳን ኣይንበብክዎን? ንስኻትኩም ድሕሪ ሕጂ እንታይ ይብለኩምኒ? ንስኻትኩም እንታይ ኢኹም ንዓይ? ኣዕሩኽተይ ኢኹም። ከምቲ ናይ ኣብርሃም ማለት እዩ። ስለዚ ሽምኩም ኣይትቐይሩ ድሓን። ኦልሬዲ ኣዕሩኽ ኮይንና ኢና። ፍቁር ኣምላኽ ኮይነ፣ ፍቁር የሱስ ክርስቶስ ኮይነ እየ። ሒዝኩምኒ? ጽቡቕ። እዚኣ ስእሊ ናይ መን እያ? ሓደ ካልእ ተጸውዐ። መን ዝክሩ? ወይለይ ከድና፣ ከድና። እስኪ ርግጸኛ ኩኑ። ዳዊት ድዩ ዮሴፍ? ዮሴፍ ዶ ንኺድ? ጽቡቕ። እንታይ ይዝከረኩም እዚ? እተን ፀሓይን ወርሕን ድሓር ከዋኽብትን ድሓር ከቲ እኽሊ ትዝክርዎ? ዝሰግድ ዝነበረ። እዚ እግዚኣብሔር ብኸመይ ገይሩ ጸዊዕዎ? ብሕልሚ እዩ ጸዊዕዎ። ኣብ ሕልሚ እግዚኣብሔር ንዓብዪ ዓላማ ይጽውዕ ነይሩ። ከምዚ ይብል ቃል ኣብ ዘፍጥረት 50 እቲ ታሪክ ክውዳእ ከሎ በቃ ናይ ዮሴፍ መወዳእቱ ነቲ ኩሉ ከምዚ ገይሩ ርእይዎ። ምስ ረኣዮ እዚ ኢሉ፣ ንስኻትኩም በሉለይ፣ በሉለይ፣ ንስኻትኩም ንኽፉእ ሓሰብኩም። እግዚኣብሔር ግና ከምቲ ሎሚ ኮይኑ ዘሎ፣ ማይ ጉድነስ፣ እቲ ኮይኑ ዘሎ ሕጂ ድሪኦ ዘለኹ ምእንቲ ምዃኑ ሕጂ ክረአ፣ ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ኖ፣ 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 ድሕሪ ትሰምዑኒ ኣለኹም፣ I don't know። መዓስ እዩ ዝርድኦ ዘሎ? እቲ መጀመርያ ከምዚ ክሓልፍ ከሎ፣ ክሓልፍ ከሎ ርድኦ ድኸውን እቲ ጻውዒት? ይርድኦ መስለኩም? ኣይተረድኦን። ኩሉ ምስ ሓለፈ ግን ክሪኦ ከሎ ግና ንስኻትኩም ይብል። ኣብ መወዳእታ ህይወቱ እዩ በፂሑ። ኣቦኦም ሞይቱ እዩ። ድሕሪ ኣብ መወዳእታ ክበፅሕ ከሎ ኣብ ዘፍጥረት 50 ንስኻትኩም ንዓይ ንኽፉእ እዩ ሓሲብኩሞ፣ ንኣሕዋትኩም እናረኣየ እዩ። እግዚኣብሔር ግን ነዚ ሕጂ ንሪኦ ዘለና ነዚ ሎሚ ኮይኑ ዘሎ ክገብር ምእንቲ እዩ ጸዊዑኒ። ምእንቲ ብዙሕ ህዝቢ ክድሕን ጸዊዑኒ። ዋ፣ እግዚኣብሔር ብዘይ ምኽንያት ኣይጽውዕን እዩ። እግዚኣብሔር ክጽውዖ ከሎ ዓላማ ኣለዎ። I don't know። ምናልባት ዘይርዳእካ ነገር ትሓልፍ ኢኻ እኮ። ብኸቢድ ነገር ትሓልፍ ኢኻ፣ ኣይክርዳእካን እዩ። ኩሉ ድሓር ምስ ረኣኻዮ ግን ትርእዮ ግን ነገር ኣሎ። ለካ እቲ ክጽውዓካ ከሎ እንታይ ነይርዎ? ዕላማ ነይርዎ። ሲምፕል ዕላማ ድማ ኣይኮነን። ሓንሳብ ንምንታይ እየ በዚ ዝሓልፍ ትብል። ዮሴፍ ስለ ዘይተረድኦ፣ ኣነ ክሳቐ፣ እሞ ኣነ ዘይበደልክዎ፣ ኣነ ንዓኻ ብቅድስና ክነብር ደልየ፣ ኣነ ንኣሕዋተይ ምግቢ ከብፅሕ ደልየ። ዋ፣ ዝገርም እኮ እዩ። ናይ ዮሴፍ ክሓስቦ ከለኹ፣ ንሱ ብፅቡቕ ሃቐና፣ ልቡ ብፅቡቕ ሓሲቡ ንኣሕዋቱ ምግቢ ተሰኪምካ እናኸድካ፣ ብፅቡቕ ሃቐና፣ ምንም ሕማቕ ነገር የብሉን ኣብ ልቡ። ነዞም ኣሕዋተይሲ ክሪኦም እሞ ክበልዑ ከለዉ ክርኢ፣ ክሓቕፎም፣ ከፃወቶም፣ ንሶም ድማ በቲ፣ "ኣሃ፣ እዚ ሓላሚ ድማ መፂኡ" እናበሉ ዘለዎ ዲፈረንስ ረእይዎ እሞ። እንተኾነ ግን እግዚኣብሔር እንታይ ነይርዎ? በሉለይ በጃኹም፣ እግዚኣብሔር እንታይ ነይርዎ? ዕላማ ነይርዎ። ስሙ ብሩኽ ይኹን። ዋጋ ግን ዘኽፍል እዩ ዕላማ። You should pay a price. ዕላማ እንድሕር ደሊኻ፣ እቲ እግዚኣብሔር ዝደልዮ ዕላማ ክትረክብ ሲ ዋጋ ከኽፍለካ እዩ። ክልተ ሰብ በፂሕና ኣለና። ሳልሳይ መን ዝክሮ እዚ? መን እዩ እዚ? ሙሴ እዩ። ሙሴ ብኸመይ ተፀዊዑ? ብሓንቲ ትነድድ ዝነበረት ሓዊ ተፀዊዑ። ክፅውዖ ከሎ ፃውዒት ናይ እግዚኣብሔር ካብ ሰማይ ክመፅእ እንድሕር ደልዩ ነቲ ሓዊ ክንድዳ ነይሩ፣ ነቲ ቁጥቋጦ በቲ ዝርድኦ ገይሩ ፀዊዕዎ። ድሓር ከምዚ ኮይኑ፣ እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብፂ ከተውፅኦም ናብ ፈርዖን ክልእኸካ እየ በሎ ይብል። ሙሴ ድማ ንኣምላኽ፣ ናብ ፈርዖን ዝኸይድን ንደቂ እስራኤል ካብ ግብፂ ዘውፅእ ከ ኣነ መን እየ? ሪኹም፣ ተሓስዩ፣ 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 ተሓስዩ ምስ ተሰርሐ እዩ እምበር ቅድም ኣነ መን እየ ኣይበለን። ኣነ ክእል እየ ኣብ ዝበለሉ እግዚኣብሔር ብኡ ዝሰርሕ ይመስሎ ነይሩ። ሓቀይ? እቲ ፃውዒት ዘሎ ይመስሎ ነይሩ፣ ግን እቲ ሓቂ ፃውዒት ዝመፀት ኣብዛ እዋን እዚኣ እያ። ወይለይ፣ ለካ ግዜ ኣለዎ፣ እዋን ኣለዎ። እዚ ፃውዒት እዚ ዕላማ ኣለዎ። እዚ ፃውዒት እዚ እንታይ ዋጋ የኽፍል እዩ። እዚ ፃውዒት እዚ እዋን ምፍላጥ የድልዮ። ኣነ ግርም እያ ትብለኒ እዛ ኣደ ናይ ሙሴ። ብምሉኡ ግብፂ ኣብ ዝኾነሉ፣ እዚኣ ክብላ እየ ነተን ኣዴታት ብሕልፊ፣ ብሕልፊ ተን፣ ዋ፣ እንታይ ተስፋ ዶ ኣለና እዩ ድብላ። ብምሉኡ እኮ ግብፂ እዩ። ዮሴፍ ዳዓበየሉ ብምሉኡ እንታይ እዩ? እሞ ግብፂ ብግብፂ ኣብ ምንታይ መሲልኩም? ኣብቲ ናይ ፈርዖን ፓላስ እዩ ዝቕመጥ። ኣብ ማእኸል እዚ ኩሉ ግብፂ ጥራይ፣ ዓርኩ ግብፂ፣ ሰራሕተኛኡ ግብፂ፣ ተሓፅቦ ግብፂ፣ ተብልዖ ግብፂ። ሓንቲ ኣደ ግን ኣብታ ንእሽተይ ግዜ እንታይ ጌራ ኣውፅኣቶ? ኣይሁዳዊ ጌራ ኣውፅኣቶ። ኣብ ማእኸል ኩሉ እዚ ዕግርግር ዝመልኦ ዓለም፣ ኣብ ማእኸል እዚ ግብፂ ዝኾነሉ ግዜ ይከኣል ይከኣል? በሉለ፣ ይከኣል ይከኣል? ወ ኣይመስለካን ሓንሳብ ይከኣል እዩ። ኣይሁዳዊ ከተውፅእ ይከኣል እዩ። ግን እዋን ኣሎ። መዓስ እዋን ትዘርእ፣ ኣበየናይ እዋን ከመይ ጌርካ ትዘርእ ኣለኻ ግን ወሳና እዩ። እምበኣር ኢልዎ፣ ኣነ መን እየ? ንስኻ ከምዚ ክትብለንስ መን እየ? ኣብ ዝበለሉ ግዜ ንዓኻ እየ ዝደሊ ዘለኻ ኢሉ ፀዊዕዎ። ዝገርም እዩ። እዚኦም ሰለስቲኦም ሓደ እኮ እዮም ዝገብሩ ዘለዉ። ክነግረኩም ዶ? ንኣብርሃም ተነግረሉ ብዛዕባ መን እዩ? እዞም እስራኤላውያን እዮም። ሓቀይ? ዮሴፍ ንመን እዩ ከድሕን ከይዱ ዘሎ? ንመን እዩ? ነቶም እስራኤላውያን እዩ። ክመልሶም ተፀዊዑ ዘሎ መን እዩ? ንመን እዩ? እዚ ሙሴ ንሚልዮን ዝኾኑ ሰብኡት፣ ሚልዮን ዝኾኑ ሰባት ካብ ዘኪርኩሞ? እቲ ኣብርሃም ካበይ ወፂኡ? በዚሖም ዮሴፍ ነይሩ። ሕጂ ሙሴ ክመልስ እዩ ነዚ ፃውዒት እዚ ዝፅዋዕ ዘሎ። እግዚኣብሔር ይመስገን። እዚ ኸ፣ እዚ ሽኮሪኖ መን እዩ? እቲ ጥቕሲ ነጊረኩም፣ ከሳ ክትህሉ ይነበራን። እዚ ናይ ዳዊት እዩ። ናይ ዳዊት ፃውዒት፣ ኣነ እዚ እሞ፣ በጃኹም፣ ሙሉእ ኣፅንዕዎ። ምሳኻ ኣብዚ ከንብቦ ከለኹ ሲ ኣብዚ ተይ ገለገለ ይስምዓኒ ነይሩ። ናይ ዳዊት ሙሉእ መጽሓፍ ከተንብቦ ከለኻ ደስ ክብል። ሳሙኤል ክቐብእ ክኸይድ ከሎ ኩሎም ሰባት ሳሙኤል ስለ ዝተንቀሳቐሰ እቲ ዓዲ ብምልእታ ክትዛረብ ጀሚራ። ሓቀይ ዝክሩ? ዝክርዎ ምሽ? ኣብ ቀዳማይ ሳሙኤል ምዕራፍ 16 ሳሙኤል ቅብኢ ሒዙ ክኸይድ ከሎ ኩላ ዓዲ እያ ተብል ዘላ። ምክንያቱ ገለ ነገር ኣሎ ሳሙኤል ንድሕር ተንቀሳቒሱ በቲ። ሳሙኤል ኣብ ገዛ ኣትዩ። እንዳ መን ኣትዩ? እንዳ እሰይ ኣትዩ። ኣብ እንዳ እሰይ ምስ ኣተወ ሸውዓተ ኣጓብዝ ድማ ቀሪብዎም እሰይ። ዳዊት እንታይ ኢሉ፣ ሳሙኤል እንታይ ኢልዎ ኣሎ? "ሎም መዓልቲ መፅየ ዘለኹ ክቐብእ እየ። ካብ ቤትካ ንጉስ ክወፅእ እዩ" ምስ በሎ፣ "ዋ!" ኢሉ ሸውዓቲኦም ተደርደሩ ኢልዎም። ኣነ ረኣየኒ ሕጂ ሸውዓተ ሰባት ተደርዲሮም ኣለዉ። ረይ፣ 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 ረይ። ኣነ ከም ስቕ ኢልና ከነንብቦ ዘይኮነስ ሪል ነገር። ሸውዓተ ኢኻ ተደርዲርካ፣ ኣብዚኣ ሸውዓተ ሰብኡት ተደውፅእ ፅቡቕ ነይሩ። ሳሙኤል ክኾነና ኣቦይ ቀሺ እንተ ድመፁ እዚ። እዞም ሸውዓተ እንታይ ይሓስቡ መስለኩም? ከለዩ ኣይብሉን እዮም። ኣነ ኣለኹ፣ ሎም መዓልቲ ናተያ፣ this my day። ሎም መዓልቲ ኣነ ክብል እብል ኣለኹ ከምዚ። ሕጂ ወላ ቁመቶም ድዮም ገለ ምሽ ክፀባብቑ እዮም በቃ። ምክንያቱ ኣብ ቅድሚ ሳሙኤል ሞገስ ክረኽቡ። ሳሙኤል ኣይኮነን ወሳናይ። ከም ብሓድሽ ክብሎ እየ። ሳሙኤል ኣይኮነን ወሳናይ። ሳሙኤል ድማ እዚ ኩሉ ዓቢ ነቢ፣ ዓቢ ነቢ፣ ናይ እግዚኣብሔር ነቢ። ምስ ረኣየት ናይ መጀመርያ ይሪኦ ኣሎ። ንሱን ነብሱን ገለ መሊኡን ገለ ምስ ረኣየ፣ "ዋው! እዚ እንድዩ ደኣ" ኢሉ። "ንህለ" ክብል ከሎ እግዚኣብሔር መን እዩ ሽሙ እቲ ዓቢ ቦኽሪ መሲልኩም? ኤልያብ። እንቋዕ ኤልያብ ንጉስ ዘይኮነ። ብምሉእ ታሪኽ ናይ ኤልያብ ተንቢብካዮ፣ ናይ ሓቀይ ናይ ኤልያብ ታሪኽ ክትሪኦ ከለኻ እንቋዕ ኤልያብ ዘይኮነ። ንኤልያብ ክቐብኦ ክብል ከሎ እግዚኣብሔር ኖ ኢልዎ እግዚኣብሔር። እንቋዕ ሰምዐ ድማ ሳሙኤል ሽዑ። ሰብ ከም ዝሪኦ በጃኹም በለይ። ሰብ ከም ዝሪኦ በጃኹም በለይ። ሰብ ከም ዝሪኦ እግዚኣብሔር ኣይርእን እዩ። እግዚኣብሔር ይባረኽ። ርእይዎ፣ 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 ርእይዎ። ኖ፣ ኖ፣ ኖ። ድሓር ናብቲ ካልኣይ እምበር፣ እቲ ካልኣይ፣ ኣይ፣ ኣነ ተጋግየ ነይረ። እዚ ካልኣይ ሽኮሪኖ ከዓ መስል ኢሉ ከዓ ናብ ካልኣይ ከይዱ። ካልኣይ እውን ኣይኮነን ኢሉ እግዚኣብሔር። ሳልሳይ ተወዲኦም። ለካ ሓደ ነይሩ ዝተረስዐ። እንታይ? በሉለይ፣ እንታይ? ዝተረስዐ። ኣለኻ ዲኻ ከማን ዘይበሃል። ኖ፣ ኖ፣ እዚ ኣብ ቤተሰብካ ተረሳዕካ ክትከውን ይጎድኣካ እዩ። ኣብ ቤተ ክርስቲያን ተረሳዕካ ክትከውን ይጎድኣካ እዩ። ኣብ ገለ ቦታታት ከይድካ ሰባት፣ ዋ፣ እታ ክነግረኩም ዶ? ተኣኪብካ ከማን ከለኻ፣ ገሊኦም ኮ ንገለ ሰብ ጥራይ እዮም ድዕልሉ። ሓሙሽተ ተኣኪብካስ ንሓደ ሰብ ጥራይ ይድዕል፣ እቲ ካልእ ረሲዕዎ ኣሎ። እቲ ዝተረስዐ እግዚኣብሔር ኣይርስዖን። እቲ ዝተረስዐ ኣምላኽ ይርእዮ። እንታይ ኢልዎ? ኖ፣ የለን፣ ኣብዚኦም ሸውዓተ የለን ኢሉ። እግዚኣብሔር ኣመራርሑ ኣይገርመካን? ካብ ቅድም ጀሚሩ ሲ ዳዊት እየ ድበሃል ደልየ ደለኹ ደ ይብሎ። እቲ ንእሽተይ እዩ ደ ይብሎ። ኣብቲ መጓሰ ዘይከይድ፣ እዚ ፕሮሰስ ክሕለፍ ነይርዎ። ድሓር፣ በቃ እዚኦም ጥራይ ድዮም እቶም ደቅኻ? እቲ ነቢይ ሲ ኣይፈልጥን፣ ኣይገርመኩምን? እቲ ድምፂ እግዚኣብሔር ዝሰምዕ ሲ ካልእ ቆልዓ ኣሎ ድዩ የለን ኣይፈልጥን። ፈሊጡ እግዚኣብሔር ድነግረካ ኣሎ፣ ደይነግረካ ኣሎ። ድሓር ሓቢኡሉ እንድዩ ኣሎ፣ ካልእ ኣሎ ድዩ ኢሎ? እወ፣ ካልእ ኣሎ። ሓታ እሱ ደኣ ጥቕሚ እኳ ዘይብሉ፣ ኣብ ምንም በቃ ኣባጊዕ ጥራይ ድሕሉ ኢሉ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእኸል ኣሕዋቱ ቀብኦ። ኣበይ ቀቢእዎ? My goodness። ተደርዲሮም ከለዉ እናረኣዩ ከለዉ ይቀቢእዎ። እግዚኣብሔር ይባረኽ። ካብታ መዓልቲ እቲኣ፣ ከም ብሓድሽ ዓው ኢልኩም በሉለይ። ካብታ፣ ሓደ፣ ክልተ፣ ሰለስተ። ካብታ መዓልቲ እቲኣ፣ ኣታ ምንባብ በጃኹም ዶ ሓግዙኒ። ሓደ፣ ክልተ፣ ሰለስተ። ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። እዚ ኣብ ብሉይ ኪዳን እዩ። እግዚኣብሔር ይመስገን። ኣይገርምን? ዝፍተወኒ ናይዚ ዳዊቶም ሽኮሪኖ። እዋ፣ ስምዑ እንዶ፣ ንጉስ ኮይንካ ተቐቢእካ ኣብ ቅድሚ ኣሕዋትካ እንታይ ምገበርካ? እንታይ ትገብር ንጉስ ተኢሎምኻ? እዋ፣ ሕጂ ደኣ እተን ኣባጊዕ ክጓስየን ሕጂ? ኣቦይ፣ ኣይሰምዓካን እየ፣ ኣነ እኮ ልዕሌኻ እየ፣ ንጉስ እየ። ዳዊቶም፣ በልኪድ ናብ ኣባጊዕካ ከማን ሕራይ። እዋን ኣለዎ እስኪ በሉ። ተቐቢእካ እውን እዋን ኣለዎ። ተጸዊዕካ እውን እዋን ኣለዎ። ኣነ ፍትው እየ ደብሎ። ድሓር ዝገርመኒ፣ እዚ ቅብኣት እዚ ጸላእ የምጻልካ እዩ። ጸላኢ ይለዓለካ። መን ዝበሃል ጸላኢ ተላዒሉ? ናይ ሳኦል ስቕ ኢልካ ጸላኢ ከይመስለካ፣ ከተንብቦ ኢኹም ዝጠቕሲ። እስኪ ነንብቦ፣ እንታይ ይብል? ከም ብሓድሽ ከነንብቦ ኢና። ሳኦል ድማ ንዳዊት ኣዝዩ ፈርሖ። ድሕሪኡ ኸ? ሳኦል ምሉእ ዕድሚኡ። ዋ፣ እንታይ ኣራኺብዎም? ኣታ እዚ ዳዊት ደጽላእካ ኣይኮነን። እዚ ዳዊት ዝተኸቢዱ ዘሎ፣ እዚ መንፈስ ኣምላኽ ዘለዎ ድጽላእ ኣይኮነን። እንታይ እሞ ይበዲሉ? ገላ ክሪኦ ከሎ፣ ምስ ኢሉ በገና ውቕዓለ ይብሎ እሞ፣ በቃ እዛ ሃርፕ ይጻወተሉ። ክጻወተሉ ከሎ ካብቲ መንፈሱ እናሃደእሲ ተመሊሱ ይሓርቕ እሞ ቀስቲ ምጽኡ ቀትሎ ደሊ። ቅብኣትካ ጸላኢ ከልዕለልካ ይኽእል እዩ። ናብ ሓድሽ ኪዳን ክንመጽእ ኢና። እዚኦም ከዓ ተጸዊዖም። ብኸመይ ከም ተጸውዑ ከዓ እዚኦም ከዓ እዚኦም ግርም እዩ ድብለኒ። ትገርም ጻውዒት። ብኸመይ ተጸዊዖም? እስኪ ነንብባ። ስምዖን፣ "ጎይታይ፣ ኣነ ሓጥእ ሰብ እየ፣ ካባይ ርሓቕ" እናበለ ኣብ ብርኪ የሱስ ተደፍአ ምስ በለ፣ የሱስ ከዓ ንስምዖን፣ "ካብ ሕጂ ገፋፊ ሰብ ክትከውን ኢኻ እሞ ኣይትፍራሕ።" እዚኣ ትገርም ጻውዒት። ብምንታይ ከም ጸውዑ ትፈልጡ? ብምንታይ ጸውዖ? በዛ ዓሳ እዚኣ። ኣብቲ ቦታ ኸይዱ ጎይታ፣ "ጃልባኻ ዶ ትበኒ?" ኢልዎ፣ ጃልቡ ሂቡሉ። ድሓር ናይ የሱስ ኣዝየ ዝፈትዎ፣ ኣዝየ ዝፈትዎ ተጠቂሙልካ ኣይከይድን እዩ። በቃ፣ ይቐኒየለይ፣ በቃ፣ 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 ኪድ ባይ ኢሉካ ኣይከይድን እዩ። ገሊና እሞ ሰብ ምስ ገበረልና ንርስዖ እሞ ንዕላል ንኸይድ። ከምኡ ኣይኮን፣ የሱስ ከምኡ ይኾን። ነዚ ምስ ገበረሉ ሲ፣ "በል ሕጂ ክትሓፍስ ኢኻ ብዙሕ እሞ ኪድ ግፈፍ" ኢልዎ። ኣንታ ጎይታ፣ እዚ ሙሉእ መዓልቲ፣ ሙሉእ ለይቲ፣ ለይቲ እንድዩ ድግፈፍ፣ ለይቲ ደኣ ጌርና እንዲና። እዚ ባሕሪ እዚ ሕጂ ዓሳ ድበሃል የብሉን። ለይቲ እዮም ዓሳ ድመፁ። ሓቀይ? ለይቲ ክኸውን ከሎ ህድኣት ስለ ዘሎ ለይቲ እዮም ዓሳ ድመፁ። ሕጂ ለይቲ ቀትሪ ኮይኑ ዓሳ የልቦን፣ መርበብና ኢና ንሓፅብ ዘለና። ብለካ ኣለኹ ድሓን። ካብ በልካ ሕራይ ክፍትን ኢሉ ደርቢ። ኣነ ድገርመኒ ክንደይ ዓሳ ሒዞም ክሳዕ ምግፋፍ እተን ጀላብኦም ክስበራ ክቕደድ፣ መርበቦም ክቕደድ ብቀሪቡ። "በጃኹም እንዶ እንታይ ንዑ ሓግዙና" ኢሎም ክሳዕ ናይ ክንደይ ገንዘብ ይኸውን በዚ ግዜ እዚ ክነሽርፎ? ናይ ክንደይ ይኸውን? እዚ ኩሉ ገንዘብ ዝኣክል መፅዩ። ሕሰቡ እሞ፣ ቁሩብ ዓሳ እዮም ድገፉ ኣብ መዓልቲ ንበል። እዚ እኮ ናይ ጴጥሮስ እዩ። እዚ ኩሉ ዓሳ ተገፊፉ፣ እዚ ኩሉ ዓሳ ገዲፍዎ ይኸይዱ። እዚ፣ ዋ፣ ንምንታይ ዳ እሞ እዚ ኩሉ ዓሳ መፅዩ? ኣነ ሕቶ ኣለኩም ድዩ? ጃልቡን መርበቡን እቶም ዓሳን ገዲፍዎም ይኸይዱ። ገፋፊ ሰብ ክኸውን። ንዓኹም ውሰድዎ ኢሎም። እቲ ጃልባ ውሰድዎ፣ እቲ ዓሳ ውሰድዎ። ኣነ ግን ገፋፊ ሰብ ክኸውን እየ። እዚ ራእይ እዚ፣ እዚኣ ትግርኛ ፈትዋ እየ። እዚ ራእይ እዚ የጠንጥነካ። ጠንጢንካዮ ትኸይድ። ባርኖሱ ኣውዲቑሉ ይብል ሓደ ሰብ። መን ምዃኑ ዝክሮ ዲኹም? ክሓልፍ ከሎ እናሓረሰ ጸኒሕዎ ድዩ ገለ ባርኖሱ ኣውዲቑሉ ሲ? ኤልያስ ንመን? ንኤልሳ። ጠንጢኑ ወፂኡ። ድሕሪኡ ተመሊሱ ነቶም ዝነበሩ ድማ ሓሪዱ ነቲ ህዝቢ ብሊዕዎ። ናይ መወዳእታ ኣዚና ንፈትዎ ብጣዕሚ ደስ ዝብለካ ዝገርም ኣገልጋሊ ተጸውዐ። መን እዩ እዚ? ጳውሎስ። ጳውሎስ፣ ካብዚ ብርሃን ብርቱዕ ብርሃን ወዲቕዎ ክጽውዖ ከሎ፣ እዚ ሊትራሊ ቡም ኢሉ ወዲቕዎ። ድምፂ ጎይታ ይሰምዕ ነይሩ፣ ምስ ጎይታ ይዛረብ ነይሩ። ቃል ኣምላኽ ከምዚ እዩ ዝብል፣ ካብ ፈረስ ወዲቑ። ደውድቕ ሓይሊ ኣሎ ድዩ? ኣሎ ድዩ የለን? መንፈስ ቅዱስ በጃኹም፣ የውድቕ ኣሎ ድዩ የለን? ኣሎ። ከወድቐካ ከሎ ግን በጃኻ እዚ ጸሊ። ጳውሎስ ኮይንካ ክትስእ፣ ሳውል ኮይንካ ወዲቕካ፣ ክንድቲ ሓይሊ እንድሕር ተንኪፉካ፣ ጳውሎስ ኮይንካ ኢኻ ትስእ። ስቕ ኢልካ ኣይትወድቕን ኢኻ። ሓይሊ ኣምላኽ እንድሕር ተንኪፉካ ወዲቕካ፣ ሲ፣ ኣነ ናይ ጳውሎስ እዩ ዝገርመኒ። ብሓይሊ ካብ ፈረስ ኣውዲቕዎ። ሳውል ወዲቑ ክትስእ ከሎ ግን ጳውሎስ ኮይኑ ትስእ። ከምዚ ኢልዎ፣ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ" ድማ በሎ። እዚ ዘጉየካ እዩ እቲ ራእይ። እዚ ራእይ እዚ ኣዝዩ ኣዝዩ ዘጉየካ ራእይ እዩ። ዋ፣ ሕጂ ናይ ብዙሓት ርኢና። ካብ ብሉይ ኪዳን ገለ ሰባት ርኢና። ካብ ሓድሽ ኪዳን ገለ ሰብ ርኢና። ብመን ጀሚርና? እስኪ ንገሩኒ። ናይ መን ርኢና? ካብ ብሉይ ኪዳን ብመን ጀሚርና? ኣብርሃም። ድሕሪ ኣብርሃም መን ርኢና? ናይ ዮሴፍ ወይ የለኹም ዲኹም? ድሕሪ ዮሴፍ ሙሴ ርኢና። ድሕሪኡ ናይ ዳዊት ርኢና። ድሕሪኡ ናይ ጴጥሮስ ርኢና። ድሕሪ እዚ ናይ ጳውሎስ ርኢና። ዋ፣ ሕጂ ዓብ ሕቶ እምበኣር ንሎሚ ዘለኒ እዚ እዩ። ብቑዓት ኮይኖም ዶ ተመላሊሶም እዚኦም ኩሎም? ዝገርመካ እዩ። ኣብርሃም ትርእይዎ ኣለኹም? ንኣጋር ዝገበራ ዝክሮ ዲኹም እቲ ታሪኽ? ብጣዕሚ ምስቲ ፃውዒቱ ዘይከይድ ነገር ገይሩ እዩ። ሙሴ ዝክሮ ዲኹም? እቲ ባሕሪ ነቲ ከውሒ ክሃርም? ጽቡቕ። ዳዊት እቲ ዝበልናዮ ጀግና ኣቀባብኡ ዝገርም ምስ ባትሴባ ዝገበሮ ዝክሮ ዲኹም? ጴጥሮስ እቲ ከውሒ ተባህለ ኣባኻ ዝኸውን እዩ ተባህለሉ ክኽሕዶ ከሎ ደርሆ እንተኾነ ግን ፍጻሜኦም ዝገርም እዩ ነይሩ። ኣይጋገዩን ኣይኮንን። ብቑዕ ምዃን ማለት ዘይምግጋይ ኣይኮነን። ስለዚ ኢኻ ትመዓድ። ግን ኣብቲ ጌጋኻ ኣይትነብርን። እታ ሰዓት ስኢላ ትኸይድ ኣላ ክውድእ ምእንቲ። ብዙሕ እዩ ዘለኒ ትቕፅል ብዙሕ ኣሎ። ምናልባት ካልእ ግዜ ግን ኩሉ ኸ ሰብ ንዓቢ ዕዮ ድዩ ተፀዊዑ ትሕቶ? እዚኦም ዝነግረኩም ዘለኹ ናይ ጀጋኑ እዮም። ዋ፣ እዚኦም ዓበይቲ ዓበይቲ እዮም። ነዞም ዓበይቲ ዓበይቲ ጥራይ ግን ኣይኮነን። እቲ ቃል ከምዚ እዩ። ንኹሉ ንዓቢ ነገር ድዩ ተፀዊዑ? ሕቶይ ክነግረኩም። ብናይ መን ዓይኒ? ብናይ ዓይኒ እግዚኣብሔር ተኮይኑ እወ ኩሉ ክደግሞ እየ። ኣብ ዘለና ኩልና እግዚኣብሔር ፀዊዑና እዩ። ክፅዋዓና ከሎ ኣብርሃም ክኸውን ኣይፀዋዓንን፣ ኣይፀዋዓካን፣ ኣይፀዋዓክን። ዳዊት ክትኮኒ ይፀዋዓካን ኣይፀዋዓክን። ፓስተር ክትከውን ኣይፀዋዓካን፣ ኣይፀዋዓክን፣ ኣይፀዋዓንን። ኣለኹም ምሳይ? ብዓይኒ እግዚኣብሔር ግን ንዓብዪ ፃውዒት ኢና ፀዊዕና። እታ ዝፈትዋ ጥቕሲ ኣብ ታሕቲ ኣላ። እቶም ድኹማት ዝመስሉ ኣካላት ስጋባ ግዳ እዮም ኣዝዮም ዝድለዩ። እቶም 12 ሃዋርያ ዶ ክንዛረብ? ክንደይ ነይሮም የሱስ ክርስቶስ ሃዋርያት? ክንደይ ነይሮም? 12። እዞም 12 ኩሎም ላዕሊ ድዮም ነይሮም? ዓበይቲ ድዮም ነይሩ? ሪኢኹሞም? እስኪ ስማቶም፣ ኣስማቶም ደይ ትፈልጥዎም ክንደይ ኣሎ? ዋ፣ ክነግረኩም እየ። ዋ፣ ካብዚ ዘይትፈልጥዎ እስኪ ንገሩኒ ሓቂ። ታዲዎስ ዝበሃል ሲ ከም ዝነበረ ከማን ኣይትፈልጥ እንትኾን ሓቂ። ካልእ ከደይ ትፈልጥዎ? በርጠሌሜዎስ ዝበሃል፣ በርጠሌሜዎስ ንሕና እቲ ሓደ ዕውር ኢና ንፈልጦ ሓቂ። በርጠሌሜዎስ ዝበሃል ካልእ ነይሩ ካብቶም 12። ካልእ መን ነይሩ ትዝክሮ? እንድርያስ እውን ምንም ነገር ገይሩ ንሕና ኣይፈለጥናን። እንታይ ክብል ደልየ? የድልዩ ድዮም እዚኦም 12 ትብልዎም ዲኹም? የድልዩ ድዮም ኣየድልዩን? ዋናታት ድዮም ኣይኮኑን? እዮም፣ ግን ሽሞም እውን የለን። ሎሚ ኣብቲ ናትና ክኸይሞ ውድ 2 ደቂ ጥራይ ምናልባት። ኣደ ምዃን ኮንኪ ከተዕቢ ደቅኺ ፃውዒት ኣምላኽ እዩ። ኖ፣ ተተረዲኡክን ኣሜን በላ። ኣቦ ኮይነ ከዕቢ ንደቀይቲ ኮይነ ክትከውን እንተ ደኣ ኮይንካ ፃውዒት ናይ ኣምላኽ እዩ። ኣብቲ ስራሐይ ከይደ ዝሰርሖ ዘለኹ ከይደ እንድሕር ብትኽክል ንእግዚኣብሔር ሪፕሬዘንት ገይረ እመላለስ ኣለኹ፣ ፃውዒት ኣምላኽ እዩ። ንዑ ነቲ እተፀዋዕካሉ ፃውዒት ብቑዕ ኮይንካ ክትመላለስ ግን ይግባእ። ንዑ ክትመላለስ ድማ ሓደ ጸሎት ጻድቃን የድልየካ፣ ጸሎት ኣሕዋት የድልየካ። ካልኣይ ዘፋጥነካ ኣቦ ኮይኑ ዝምዕደካ የድልየካ። ሳልሳይ ድማ እቲ ኩሉ ልዕሊ ኩሉ ዝኾነ ኣምላኽ፣ ኣምላኽ ሰላም ድማ ንሱ ድማ ምሳኻ ኮይኑ ድማ ይድግፈካ። ሎሚ ከም ተጸዋዕኹም ኣሚንኩም ክትወፁ እየ ደልየ። እዚኣ በቃ እዚኣ እየ ክውድእ። ሎሚ ሲ እዚኣ እየ ደልየ ዘለኹ። ኣነ ጽውዕ እየ። እግዚኣብሔር ምስክረይ እዩ፣ ኣነ ተረዲኡኒ ኣሎ። ኣነ እግዚኣብሔር ከም ዝፀዋዕኒ ፑልፒት ስለ ዝሓዝኩ ኣይኮነን። ኣነ ግን እግዚኣብሔር ሎሚ ብፍሉይ ፃውዒት ፀዊዑኒ ከም ዘሎ፣ ብዕላማ ከዓ ፀዊዑኒ ከም ዘሎ ፈሊጥ ኣለኹ። እንተ ደኣ ዝደሓንካ ኮይንካ ፅውዕ ኢኻ። ዕዮ ኣሎካ፣ ኣምባሳደር ናይ ጎይታ ኢኻ፣ ዕዮ ኣሎካ። ፃውዒቱ ዘይፈልጥ እንተ ደኣ ኣለና ኣብዚ ቤተ ክርስቲያን፣ ካብኡ ንላዕሊ ድሕዝነካ ነገር የለን። ኣብዚ ቤተ ክርስቲያን እዚ ትመላለስ ትኸውን፣ ትመላለስ ትኾኒ፣ ናይ ሓቂ ፐርሰናሊ ኣነ ማለት ሲሪየስ ቻለንጅ ክገብረኩም ዘለኹ፣ ውሽጥኹም ናይ ሓቂ ነዚ ጎይታ እዚ፣ እወ ብርግጽ እዚ ጎይታ እዚ ጎይታ ይገይረዮ፣ ፃውዒቱ ሰሚዐ እየ ትብል ዲኻ ኣይትብልን? ድሕሪኡ እዩ ብብቕዓት ምምልላስ። መጀመርያ ምስማዕ እዩ። ስእልካ ምእታው ምውፃእ ይከኣል እዩ። ከምዚ ኣይ ድሓን ሶሻላይዝ ምግባር ምሻ ኣሎ፣ ከምዚ እንታይ ምዃን ድሓን ብዘይገድስ። ኖ፣ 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 ኖ። ምስ ኣሕዋት ኣይኮንኩን ዛርብ ዘለኹ፣ ምስ ጎይታ ግና ግዜ ኣለካ ዶ? ፐርሰናሊ ነዚ ጎይታ እዚ ትፈልጦ ዶ ኢኻ? ተፀዊዕካ ዶ ኢኻ? ድምፁ ሰሚዕካ ዶ ኢኻ? ሰሚዕኪ ዶ ኢኺ? እዚ ክልምነኩም እየ፣ ምክንያቱ እዚ ናይ ዘለኣለም ጉዳይ እየ ዝዛረብ ዘለኹ። እቶም ዓበይቲ ኮንኩን ትብል ዘለኹ ሎም መዓልቲ እምበኣር፣ ዓበይቲ ጥራይ ደይኮኑስ ንሕና እውን ፅዋዓት ኢና። ነቲ ዝፀዋዕናሉ ፅዋዓ ብቑዓት ኮይንና ክንመላለስ ይግባኣና። ስለዚ መጀመርያ ዓላማ ከም ዘለዎ እግዚኣብሔር ንፍለጥ። ካልኣይ እዚ ዓላማ እዚ፣ እዚ ፃውዒት እዚ እንታይ የድልዮ? ዋጋ ክኽፍል እዩ። ዋጋ ምኽፋል የድልዮ። ሳልሳይ እንታይ የድልዮ ኢልና? ግዜኡ ምፍላጥ፣ እንታይ ትገብር መዓስ ክትፈልጥ የድልዮ። ካልእ እንታይ የድልዮ ኢልና? ገለ ነገር ክትጥንጥን ይገብረካ ዶ ኢልና? ገዲፍካዮ እትኸይድ ነገር ይገብረካ ኢልና። ነዚ ድማ ትጎየሉ፣ ከምቲ ጳውሎስ ዝጎየዮ ድማ፣ እዚ ዕላማ እዚ ዝሓዘ ድማ ይጎይ። እስኪ ንጸሊ። ሎሚ እግዚኣብሔር ተዛሪቡኒ ኣሎ ዝብል ሰብ ጠጠው ይበል። ሎሚ ብዛዕባ እዚ ነገር እዚ እግዚኣብሔር ገለ ክገብረለይ እደሊ ኣለኹ ዝብል ሰብ ጠጠው ይበል። ሓፂር ጸሎት ክንጽሊ ኢና። እግዚኣብሔር ዝዛረብ ክሰርሕ ምእንቲ ደልዩ እዩ። እግዚኣብሔር ይባረኽ። ማለትኩም ኮይንኩም ጠጠው በሉ እሞ እቶም ድበል ትብሉ፣ እግዚኣብሔር ኣምላኸይ ሎሚ ተዛሪብካኒ ኣለኻ፣ በዚ ክልወጥ ረድኣኒ፣ ስኻ ጸጋ ኣብዝሓለይ ክንብል ኢና። እግዚኣብሔር ኣምላኽና ነመስግነካ ኣሎና። ስለ ቃልካ ተመስገን፣ ስለ ቃልካ ነመስግነካ፣ ስለ መንፈስካ ነመስግነካ፣ ስለ ልዑል ፃውዒትካ ነመስግነካ ኣሎና። ዕላማ ኣሎካ ኣብ ህይወትና ክትሰርሖ እግዚኣብሔር ኣቦየ፣ ዕላማኻ ፈጺምና ክንሓልፍ ክትረድኣና ንጽሊ ኣሎና። ከምቶም ጀጋኑ ኮይንና ክንሓልፍ ርድኣና። ፍጻሜና ክጽብቕ እግዚኣብሔር ኣምላኸይ ጸጋ ኣዕጥቐና። ብኢየሱስ ክርስቶስ ህያውን ቅዱስን ስም ኣሜን። ንጎይታ ክብሪ ሂብና እናጣቓዕና ክንውድእ ኢና።